ኣብ ሃገራት ቀና ኣፍሪካ ዑደት ዘካየደ ፍሉይ ልኡኽ ኣሜሪካ ጸብጻብ ውፅኢት ዑደት ኣቕሪቡ። ኣብ ሶማል ናብ ኤርትራ ተላኢኾም ናይ ዝተባህሉ ወተሃደራት ዳሃይ ዝጠፍኦም ስድራ ቤታት ሰላማዊ ሰልፊ ካይዶም። ኤርትራ ኣብ ሓያሎ ከባቢታት ግፋ ይቕጽል ኣሎ። ሰላም ክቡራት ተኸታተልቲ፣ እዚ ኣብ ከተማ ፓሪስ ካብ ዝርከብ ስቱድዮና ዝዳሎ ንኤርትራን ከባቢያን ዝምልከቱ ኣብ ሰሙን እዚ ንዝተራእዩ ምዕባለታት ዝደስስ መደብና እዩ። ኣብ ዝሕሶ እዚ ብተወሳኺ ፈረንሳ ንሱዳን ዘለቅሓታ $5 ቢልዮን ምስራዛ ኢትዮጵያ ተሃንጾ ዘላ ዲጋ ስጋኣት ሃገራዊ ድሕነት ይቕብሉ መራሕቲ ሱዳንን ግብፅን ብሓባር ምግላጾም ላዕለዋይ ወተሃደራዊ ኣዛዚ ኣሜሪካ ናብ ጅቡትን ሶማልን መብፅሑ ዝብሉን ካልእ ምዕባለታትን ክንደስስ ኢና። ኣብዚ መደብ እዚ ንዝፍነው ትሕሶታትን ካልእን ብሰፊሑ ኣብ መርበብ ሓበሬታ ኤረና.ኦርግ ናይ ሞባይል ኣፕ ከምኡውን ኣብ ዩቲዩብ ኤረና ኢልኩም ብምርካብ ሳብስክራይብ፣ ላይክ፣ ሼር ብምባል ኣብ እዋኑ ክትረኽብዎ ከም እትኽእሉ ብትሕትና ክንሕብረኩም ንፈቱ። ክሳብ ፍጻሜ ምሳና ክትጸንሑ ዝዕድመኩም ምስ ኩሎም ኣዳለውቲ ዝመደብ ቢንያም ስሞኔ። ሰናይ ምክትታል። ካብ 4 ክሳብ 13 ግንቦት ኣብ ሃገራት ቀና ኣፍሪካ ዑደት ዘካየደ ፍሉይ ልኡኽ ኣሜሪካ ጸብጻብ ውፅኢት ዑደት ኣቕሪቡ። ጄፍሪ ፈልትማን ኣብ ጸብጻቡ ቀና ኣፍሪካ ኣብ ተኣፋፊ ኩነታት ምህላውን ኣብ ዝመጽእ ሳምንታትን ኣዋርሕን ዝውሰድ ውሳኔታት ከዓ ንምርግጋእ ዞባ ኣገዳሲ ምዃኑ መልኪቱ። ንሱብቲ ምስ ሰበስልጣን መንግስቲ ኤርትራ ዘካየዶ ርክብ ምውፃእ ሰራዊት ኤርትራ ካብ ትግራይ ብቕፅበት ክካየድ ኣለዎ ምባሉ ኣቐዲሙ ተገሊጹ እዩ። ሰላምን ምርግጋእን ኢትዮጵያ ንዞባ ቀና ኣፍሪካ ዕዙዝ ኣገዳስነት ከም ዘለዎ ዘመልከተ ጸብጻብ ምስ ቀዳማይ ሚኒስተር ሃገር ኣብ ዘካየዶ ርክብ ንኩሎም ዜጋታት ዝሓቆፈ ሃገራዊ መስርሕ ፖለቲካ ምክያድ መታን ክከኣል ምስ መሻርክቲ ሃገራት ብሓባር ምስራሕን መውፃእ ሰራዊት ኤርትራ ካብ ትግራይ ወሳንነት ኣለዎ ኢሉ። ኣብ መንጎ ኢትዮጵያ ሱዳንን ግብፅን ናጠቕማና ኢል ብዝምልከት ዝካየድ ዘተ ዳግማይ ክቕፅል ፀቕጥታት ተካይድ ዘላ ኣሜሪካ ነቲ ኣብ ሓምለ ናይ 2020 ብሕብረት ኣፍሪካ ዝዋበ መግለፂ ከም እትድግፍ ኣብ ሓባራዊ ምርድዳእ ንኽብፅሕ ከዓ ፋይናንሳውን ፖለቲካውን ደገፍ ከም እትገብር ገሊፃ። እዚ ብጀፍሪ ፈልትማን ዝተመርሐ ፍሉይ ልኡኽ ዝቕፅል ደረጃኡ ብፕሬዚደንት ባይደን ዝግበር ዲፕሎማስያዊ ፃዕርታት ንምትግባር ናብ ቀና ኣፍሪካ ዳግማይ ዑደት ምክያድ እዩ። ናብ ኤርትራ ተላኢኾም ናይ ዝተባህሉ ወተሃደራት ሶማል ዳሃይ ዝጠፍኦም ስድራ ቤታት ኣብ ከተማ ሞቃዲሾ ሰላማዊ ሰልፊ ካይዶም። እቲ ሰላማዊ ሰልፊ ኣብ ከተማ ሞቃዲሾ ኣብ ቀፅሪ ቤተ መንግስቲ ቪላ ሶማል ኣብ ዝርከብ ዳልጂርካ ዳሕሶን ዝተባህለ ከባቢ ከም ዝተኻየደ ማዕከን ዜና ጋረወ ኣፍሊጡ። ዳሃይ ደቀን ዝጠፍአን ኣዴታት ኣቐዲመን ድሕሪ ዘካየዶ ሰላማዊ ሰልፊ እቶም ወተሃደራት ንስልጠና ናብ ኤርትራ ከም ዝተላኹ መንግስቲ ሶማል ብውግዒ ከም ዝተኣመነ ይዝከር። ገለ ካባቶም ኣብ ታዕሊም ዝነበሩ ወተሃደራት ሶማል እውን ድሕርቲ ብኣዴታቶም ዝተኻየደ ሰላማዊ ሰልፊ ካብ ኤርትራ ቴሌፎን ብምድዋል ምስ ስድራ ቤታቶም ከራኸቡ ከም ዝኽኣሉ ተሓቢሮም። ይኹን እምበር ብዙሓት ካብቶም ወተሃደራት ክሳብ እዋን እዚ ዳሃይ ስለ ዘይብሎም ስድራ ቤታቶም ብምትእኻብ ዳሃይ ደቅና ኣፍሉጥና ክብሉ እዮም ኣብ ዝሓለፈ መዓልታት ኣብ ቀፅሪ ቤተ መንግስቲ ሶማል ሰልፊ ዘካየዱ። እዞም ስድራ ቤታት ንሰላማዊ ሰልፊ ዝወደቡ ገለ ክፋል ናይቶም ኣብ ኤርትራ ዝፀንሑ ወተሃደራት ሶማል ናብ ዓዶም ክምለሱ እዮም ኣብ ዝበሃለሉ ዘሎ እዋን እዩ። ናብ ኤርትራ ዝሰላኩ ወተሃደራት ሶማል ኣብቲ ካብ 4 ሕዳር 2020 ጀሚሩ ዝተወልዐ ኩናት ትግራይ ከም ዝኣተውን ኣብቲ ኩናት ድማ ኣማይት ከም ዝሞቱን እዩ ዝንገር። እንተኾነ እቶም ወተሃደራት ናብ ኤርትራ ዝሰላኩ ንስልጠና ዳ እምበር ናብ ኩናት ትግራይ ከም ዘይኣተው እዩ መንግስቲ ሶማል ሓቢሩ። ብዝሒ ናይቶም ናብ ኤርትራ ዝሰላኩ ወተሃደራት ሶማል ብወግዒ ክፍለጥ እኳ እንተዘይተኻለ ክሳብ 7,000 ክበፅሕ ከም ዝኽእል እቲ ማዕከን ዜና ይጠቅስ። ኣብ ኤርትራ ኣብ ሓያሎ ከባቢታት ፀኒሑ ክካየድ ዝፀንሐ ግፋ ይቕፅል ኣሎ። ኣብ ኣስመራ ብዘይካቲ ናብ ኩሉ ዞባታት ዝንቀሳቐስ መስመራት ዝካየድ ዘሎ ተፍትሽን ግፋን ኣብ ካልኦት ከተማታት ኤርትራ እውን ተመሳሳሊ መነሰያት ከካብ ቤቶም ይግፈፉ ምህላዎም ዝበፅሐና ሓበሬታ ኣፍሊጡ። በብዋኑ ዝግፈፉ ዘሎ መንእሰያት ገለ ናብ ኮርመናዕ ካልኦት ድማ ናብ ዊዓ እናተላኹ ካብ 3 ክሳብ 5 ወርሒ ዝፀንሕ ወተሃደራዊ ታዕሊም እናወሰዱ ናብ ኩናት ትግራይ ይዋፈሩ ምህላዎም እዩ ዝግለጽ። እዚ ሕጂ ዝካየድ ዘሎ ግፋ ድማ ከምቲ ኣብ ኤርትራ ኣብ እዋን መዓልቲ ናጽነት ዝካየድ ልሙድ ተርእዮ ምዃኑ እቲ ሓበሬታ ኣዘኻኺሩ።
ኣብ ዩጋንዳ ኣብ ወፍርን ንግድን ዝነጥፍ ዝነበረ ኤርትራዊ ብምቕታል ዝሰኸሱ ሓደ ናይ ካፕቴን ማዕርግ ዘለዎ ኣባል ሰራዊት ዝርከቦም 3 ዜጋታት ሃገር ን50 ዓመታት ክእሰሩ ከም ዝተፈርዱ መርበባት ዜና ካብ ካምፓላ ሓቢረን። ዳንኤል ሚካኤል ወልዱ ንዝተባሃለ ኤርትራዊ ነጋዳይ ብምቕታል ዝነበሮ ገንዘብ ዝዘሞቱቶም ክሱሳት ጉዳዮም ክጻረ ድሕሪ ምጽናሕ ላዕለዋይ ቤት ፍርዲ እታ ሃገር ብ17 ግንቦት ኣብ ዝሃቦ ብይን ገበነኛታት ምዃኖም ብምርግጋጽ ንነዊሕ ዓመታት ክእሰሩ ፈሪድዎም። እዞም 3 ዩጋንዳውያን ነቲ ኤርትራዊ ኮሎሎ ካብ ዝተባሃለ ከባቢ ከተማ ካምፓላ ጨውዮም ብምውሳድ 3 ጥያይቲ ኣብ ኣፍ ልቡ ተኪሶም ድሕሪ ምቕታሎም ልዕሊ $55,000 ዝተገመተ ገንዘብ ዘሚቶም ንርእሱ ኣብ ዶብ ኬንያ ኣቃጺሎም ከም ዝተመልስዩ ኣብቲ ክሲ ቀሪቡ። ኣቐዲሙ ብዝነበረ መቕፅዒ ገበናዊ ሕጊ እታ ሃገር እዞም ብቐዳማይ ደረጃ ቅትለትን ዝምታን ዝተኸሱ ገበነኛታት ንሞት ክፍረዱ ዝግብኦም እኳ እንተነበረ ኣብዚ እዋን እዚ እቲ መቕጻዕቲ ስለ ዝተረፈ ግን ነቲ ብይን ዝሃበት ዳኛ ላዕለዋይ ቤት ፍርዲ አንጀሊን ፍላቪያ ሰኖጋ ዝለዓለ ናይ ማእሰርቲ ብይን ከም ዝሃበት ማዕከናት ዜና ካብ ዩጋንዳ ጸብጺበን። ምስ ኣባል ሰራዊት ዩጋንዳ ብምትሕባር ነቲ ገበን ዝፈጸሙ 2 ዩጋንዳውያን ሓደ ምሁር ሕግን ጠበቓን ኮይኑ ወዲ 33 ዓመት ክኸውን እንከሎ እቲ ሳልሳይ ድማ ሞይኡ ዘይተጠቕሰ ወዲ 28 ዓመት እዩ። ኣብ ከተማ ፓሪስ ካብ ዝርከብ ስቱድዮና ዝዳሎ ኣብዚ ሰሙን እዚ ኣብ ኤርትራን ከባቢያን ንሰራዩ ምዕባለታት ምስ ዝደስስ መደብ ኢኹም ዘለኹም ክቡራት ተኸታተልቲ። ፈረንሳ ንሱዳን ዘለቅሓታ $5 ቢልዮን ከም ዝሓደገትላ ፕረዚደንት ፈረንሳ ኢማኑኤል ማክሮን ኣፍሊጡ። እቲ ፕረዚደንት ነዘፍለጠ ሱዳን ንዘለዋ ናይ $60 ቢልዮን ዕዳ ንምስራዝን ቁጠባት ሃገር ንምሕዋይን ድማ ኣብታ ሃገር ኣህጉራዊ ወፍርን ንግድን ክካየድ ንምትብባዕ ዘንቀደ ኣህጉራዊ ዋዕላ ብሶኒ 17 ግንቦት ኣብ ፓሪስ ኣብ ዝተኻየደሉ እዩ። ፈረንሳ ንሱዳን ናሳት $1.5 ቢልዮን ክትሕግዛ ምዃና ሚኒስተር ፋይናንስ ሃገር ብሩኖ ለሜየር ኣቐዲሙ ገሊጹ እዩ። እቲ ፈረንሳ ተበርክቶ ሓገዝ ሱዳን ንዘለዋ $60 ቢልዮን ውህሉል ዕዳ ንምኽፋል ክሕግዛ ምዃኑ እቲ ሚኒስተር ገሊጹ። ድሕሪ ናይ ፓሪስ ዋዕላ ጀርመንን ኢጣልያን ብድምር $1.8 ቢልዮን ኖርዌይ $100 ሚልዮን ውህሉል ዕዳ ሱዳን ከም ሰረዛ ኣህጉራዊ ማዕከን ገንዘብ ኣረጋጊጹ። እታ ንሱዳን ዝበዝሐ ገንዘብ ዘለቅሓታ ሃገር ኩዌት ኮይና ነቲ በብእዋኑ ዝተዋህለለ $9.8 ቢልዮን ዝተገመተ ሱዳን ክትከፍሎ ዘይከኣለት ዕዳ ብኸመይ ይተሓዝ ኣብ ዝብል ጉዳይ ክትዝቲ ቅርብቲ ኮይናላ። ስዑድ ዓረብ ቀጠርን ካልኦትን እውን ተመሳሳሊ ስጉምታት ክወስዳ ተስፋታት ኣለዋ። ፕረዚደንት ፈረንሳ ብዝወደቦ ዋዕላ ብድምር $22 ቢልዮን ዕዳ ሱዳን ክቃለል እንከሎ እቲ ዝተረፈ $38 ቢልዮን ምስ መሻርክቲ ሃገራት ባንኪ ዓለምን ኣህጉራዊ ማዕከን ገንዘብን ብዝካየድ ቀጻሊ ዝርርባት ብናይ ወፍርን ንግድን ዕድላት ንምፍትሑ ተኽእሎ ከም ዘሎ ይግለጽ ኣሎ። ኢትዮጵያ ተሃንጾ ዘላ ዲጋ ንሱዳንን ግብፅን ስጋት ሃገራዊ ድሕነት ምዃኑ መራሕቲ ክልቲአን ሃገራት ብሓባር ገሊጾም። ፕረዚደንት ግብፂ ዓብደልፋታሕ አልሲሲን ኣብ ወንበር ሉዓላዊ ቤት ምኽሪ ሱዳን ጀነራል ዓብደልፋታሕ አልቡርሃንን ነዚ ዝገለጹ ጎኒ ጎኒ እቲ ኣብ 14 ግንቦት ኣብ ፓሪስ ዝተኻየደ ዋዕላ ሱዳን ኣብ ዘካየድዎ ዝርርብ እዩ። ክልቲኦም መራሕቲ ብዛዕባ እቲ ዲጋን ካብ ናይል ማይ ዝመልኣሉ ገባባትን ብዝምልከት ሓበራዊ መርገፂ ክሕዙን ዘይልወጥ ሕጋዊ ስምምዕ ክገብሩን ኣብ ዝብል ነጥብታት ክረዳድኡ ምዃኖም ማዕከን ዜና ኣረብ ኒውስ ኣመልኪቱ። ኣብ ርእሲ እዚ ኣብ ዶብ ሱዳንን ኢትዮጵያን ተኸሲቱ ዘሎ ወጥሪ ድሕሪ ምዝታይ ኣብዚ ጉዳይ እውን ብሓባር ክሰርሑ ከም ዝተረዳድኡ እቲ ማዕከን ዜና ገንዚቦ። ግብፂ ንሱዳን ንምሕጋዝ ብመንግስቲ ፈረንሳ ዝተወስደ ተበግሶ ንምድጋፍ ብዝለዓለ ክትሰርሕ ምዃና ዘረጋገፀ ፕረዚደንት አልሲሲ ምስ ሱዳን ኣብ ኩሉ መድያዊ ምትሕጋዝ ክህሉ ንክልቲአን ሃገራት ጉዳይ ሃገራዊ ድሕነትን ፀጥታን ምዃኑ ኣስሚሩሉ። ጀነራል አልቡርሃን ብወገኑ ግብፂ ምስ ሱዳን ብምውጋን እትገብሮ ዘላ ምትሕጋዝ ድሕሪ ምስጋን ሱዳን ብወገና ግብፂ ንእትጠልቦ ሓገዛት ከተማልእ ድልውቲ ምዃና ኣረጋጊጹ። ግንባር ሓርነት ኦሮሞ ኣብ ምዕራብ ወለጋ ብዕደና ናይ ዝተዋፈረ ኩባንያ ሰራሕተኛታት እዮም ዝበሎም 3 ቻይናውያን ከም ዝሓዘ ንዝዘርግሖ መግለፂ ብምጥቃስ ማዕከናት ዜና ኢትዮጵያ ሓቢረን።
እቲ ግንባርቶም ቻይናውያን ናብ ጽቡቕ ኩነታት ከም ዘለዎ ብምጥቃስ ምስቲ መዝማዝን መላኽን ዝበሎ መንግስቲ ኢትዮጵያ ስምምዕ ከቲመን ዝመጻ ዘይሕጋውያን ዝበለን ኩባንያታት ዕደና ህዝቢ ኦሮሞ የፈናቕላን ከባቢታት ድማ ይብክላን ብምህላውን ንጥፈታተን ደው ከብል ኣለዎን ኢሉ ኦነግ ቶም ብ15 ግንቦት ዝሓዞም 3 ቻይናውያን ዝሰርሑላ ዝነበሩ ናይ ዕደና ኩባንያ ይጠቕሰን ኣብ ተመሳሳሊ ዕለቲ ብኦነግ ሸኔ ዝፍለጥ ዕጡቕ ሓይሊ ግንባር ሓርነት ኦሮሞ ኣብ ምዕራብ ወለጋ ዝተኻየደ ወታደራዊ ስርሒታት ሓላፊ ፀጥታ ናይቲ ከባቢ ነበረን ክልተ ዓጀብቱን ዝርከብዎም 5 ሰራሕተኛታት መንግስቲ ከም ዝቐተለ ተሓቢሩ እዮም መንግስቲ ኢትዮጵያ ነቲ ንናጽነት ክልል ኦሮሚያ ከም ዝቃለስ ዝገልጽ ኦነግን ሕወሓትን ካብ ዝሓለፈ ሰሙናት ሒዙ ከም ሽበራዊ ጉጅለታት ከም ዝፈልጦም ምግላጹ ይዝከር እንተኾነ ነዞም ከካብ ህዝቦም ሓያሎ ደገፍ ከም ዘለዎም ዝንገረሎም ክልተ ዕጡቓት ውድባት ብሽበራ ምውንጃሎም ኢትዮጵያ ንዘላቶ ሰንኮፍ ናይ ፀጥታ ኩነታት ዘጋድዳ እምበር ዘፋቑስ ከም ዘይኮነ ተንተንቲ የረድኡ ኣብ የመን ኣብ ቀይሕ ባሕሪ ብትርከብ ስትራቴጂያዊት ወደብ ሖዴይዳ ብዝወልዐ ሓድሽ ግጭት ሓያሎ ሰባት ተቐቲሎም እቲ ኣብ 19 ግንቦት ዝወልዐ ግጭት ሓይልታት ሕቲ ኣብ ትሕቲ ሰራዊት መንግስቲ ንዝርከብ ከባቢታት ንምቁፅጻር ድሕሪ ዝኸፈትዎ መጥቃዕቲ ተወሊዑ በቲ ንሓያሎ ሰዓታት ዝቐፀለ ግጭት ብውሕዱ 8 ሰባት ከም ዝቐትሉ ብወገን መንግስቲ ተገሊጹ ኣብ ክልቲኦም ወገናት ዝወረደ ክሳራታት ግና ብዝርዝር ኣይተሓበረን ናብ ገማግም ባሕሪ ኤርትራ ዝቐረበት ሖዴይዳ ኣብ ቀይሕ ባሕሪ ትርከብ ዝዓበየት ወደባዊት ከተማ የመን እያ እዛ ወደብ ብፍላይ ነቲ ዝበዝሐ ሰሜናዊ ክፋል የመን ተቆጻጺሩ ዝርከብ ሕቲ ቀንዲ ኣፍደጊኡ እያ ሕቡራት ኢማራት ዓረብን ስዑድ ዓረብን ንኤርትራ ከም መናሃርያ ሎጂስቲክስ እናተጠቕማ ንሕቲ ካብዛ ወደብ ንምርሓቑ ኣብ ዝገበሮ ዓመታት ዝወሰደ ጽዑቕ ወተሃደራዊ ስርሒት ክዕወት ኣይከኣላን ድሕሪ ዝተረጋጋመ ወተሃደራዊ ፍሽለታት እታ ወደብ ኣብ ትሕቲ ተዓዛብነት ሕቡራት ሃገራት ክትጸንሕ ኣብ ዝብል ኣብ ታሕሳስ 2018 ኣብ ስቶክሆልም ስምምዕ ምክያዱ ይርስዓን እንተኾነ ሓይልታቶም ካብዛ ወደብ ክስሕቡ ዝነበሮም ሕትን ኣብ ስደትን ዝርከብ መንግስቲ የመን ዝድግፉ ሚሊሻታትን ነቲ ስምምዕ ስለ ዘየኽበሩ ተረጋጋሚ እዋን ረፅምታት ኣብ ምክያድ ይርከቡ ወደብ ሖዴይዳ ዝበዝሐ ክፋላ ኣብ ትሕቲ ሕቲያ ዘላ ባዛዝ ሰራዊት ኣሜሪካ እዚ ኣፍሪቃ ጀነራል ስቴፈን ታውንሰን ዝምራሕ ላዕለዋይ ወተሃደራዊ ኣሜሪካ ኣብ ጅቡትን ሶማልን በፂሑ ጀነራል ታውንሰን ብ18 ግንቦት ናብ ዘን ሃገራት ዝበፅሐ ህልው ወተሃደራዊ ቃውማ ሰራዊት ኣሜሪካን ፀጥታዊ ኩነታት ዘን ሃገራት ንምግምጋም ምዃኑ ተመልኪቱ ኣብ ጅቡቲ ዝበፅሓሉ ምትዕራይ ዘካየድ ንዘሎ ናይ ልፍንቲ ሰራዊት ዞባ ቀርኒ ኣፍሪቃ ከም ዝተዓዘበ ዝጠቐሰት ጀነራል ኣብ ሶማል ድማ ተሪፉ ዘሎ ሰራዊት ኣሜሪካ ንዘካይዶ ዘሎ ንጥፈታት ብዝምልከት ተመያይጡ ኣብ ርእሲ እዚ ብዛዕባ ህልው ኩነታት ሶማል ብዝምልከት ምስ ሚኒስተር ምክልኻል ሶማል ሓሰን ሁሴን ሓጅን ምክትል ኣዛዚ ሓይልታት ሶማል ብርጌደር ጀነራል ዓባስ ኣሚን ዓልን ተዘራሪቡ እቲ ጀነራል ኣብ ናይ ሶማል ዑደቱ ናብ ርእሰ ምሕዳር ጁባላንድ ብምምራሕ ምስ ፕሬዚደንት ናይታ ርእሰ ምሕዳር ኣሕመድ ማዶበ ኣብ ከተማ ኪስማዮ ተራኺቡ ዝበዝሐ ክፋል ሰራዊት ኣሜሪካ ካብ ሶማል ስሒቡ እኳ እንተኾነ ኣሜሪካ ንህልው ፀጥታውን ፖለቲካውን ኩነታት ሶማል ብቐረባ ትከታተሎ ከም ዘላ ትገልጽ ኣዛዚ ሰራዊት ኣሜሪካ እዚ ኣፍሪቃ ኣብ ናይ ሶማል ዑደቱ ብዝያዳ ዘተኮረሉ ዛዕባ ድማ ኣብታ ሃገር ምስ ምርጫ ተታሒዙ ተፈጢሩ ዘሎ ናይ ስልጣን ቁርቁስ ፀጥታዊ ሃጎፋትን እዮም ክቡራት ተኸታተልቲ ንሎሚ ዘዳለናዮ ትሕዝቶታትና ኣብዚ ተዛዚሙሎ ነዝን ካልእን ትሕዝቶታትና ንምክትታል ኣብ www.erana.org ከምኡውን ናይ ሞባይል ኣፕ ኣብ ሞባይልኩም ብምውራድ ክትከታተልዎ ትኽእሉ ብተወሳኺ ኣብ ናይ ዩቲዩብ ቻነልና ናይ ሰሙን ሙሉእ እዋናዊ ትሕዝቶ ንምክትታል ሳብስክራይብ ላይክ ምስ ካልኦት እውን ብምክፋል ስድራ ቤት ኤረና ክትኮኑ ከም እትኽእሉ ብትሕትና ንሕበር ክሳብ ፍጻሜ ምሳና ብምጽናሕኩም ዕዙዝ ምስጋና እናቕረብኩ ዝፋነወኩም ቢንያም ስሞኔ ሰላም ቅነ